ሰበይተይ ምስ ናይ ቀደም ዓርካ ክትከይድ ከም ዝወሰነትን ነቲ ገዛን ደቅናን ድማ ክትወስዶ ምዃናን ነገረትኒ። ግናኸ እቲ ገዛ ብስመይ ከም ዘይኮነ ምስ ነገርክዋ ኣእምሮኣ ስሒታ። እቲ ኩሉ ዘውጽኣቶ ትልሚ ድማ በኒኑ ተሪፉ። እቲ ስስዐን ትዕቢትን ናይ ሓደ ሰብ ብኸመይ ብኸምዚ ዝበለ ኣገባብ ክፈሽል ከም ዝኽእል ክሳብ ሕጂ ክኣምኖ ስለ ዘይከኣልኩ፣ ነቲ ዝረኸበኒ ነገር ከካፍለኩም ደልየ። ስመይ ኣንድሩ ይበሃል። ዕድመይ 35 ዓመት እዩ። ክሳብ ዝሓለፈ ሰሙን ድማ ምስ ክልተ ጽቡቓት ደቀይ ድልዱል ሓዳር ዘሎኒ ይመስለኒ ነይሩ። ብዛዕባ እቲ ናይ ሓዳር ክፍሊ ተጋግየ ነይረ። ግናኸ እንተወሓደ ነቲ ብሓቂ ዘድሊ ነገር ንምክልኻል ብልህነት ተጠቒመ እየ። ምስዛ ሕጂ ናይ ቀደም ሰበይተይ ዝኾነት ቫኔሳ ቅድሚ 8 ዓመት ኣብ ናይ ዓርከይ ናይ ልደት መዓል ኢና ተላላይና። ንሳ መሳጥን ጽቡቕትን ኣብ ቤት ጽሕፈት ሕክምና ስኒ ድማ ከም ጸሓፊት ትሰርሕ ነበረት። ኣነ ድማ ድሮ ኣብ ስርሐይ ከም ኤሌክትሪካል ኢንጂነር ተጣይሸ ጽቡቕ ክፍሊት እናረኸብኩን ክረጋጋእን ዝደሊ ዝነበርኩ እዋን እዩ ነይሩ። ቅድሚ ምርዓውና ንሓደ ዓመት ተጻዊትና። ኣብ ውሽጢ 3 ዓመት ድማ ክልተ ቆልዑ ወሊድና። ጓልና ሶፊ ሕጂ 5 ዓመት ክትከውን ከላ፣ ወድና ጄምስ ድማ 3 ዓመት እዩ። ካብ ወጻኢ ክርአ ከሎ ፍጹም ስድራ ቤት ንመስል ነይርና። ኣብ ጽቡቕ ሰፈር ዝርከብ ጽቡቕ ገዛ፣ ክልተ መካይን፣ ስሩዕ ዕረፍቲ፣ እቲ ምሉእ ስእሊ። ቫኔሳ ምስ ደቅና ኣብ ገዛ ክትውዕል ከላ፣ ኣነ ድማ ንስድራ ቤተይ ንምምላእ ጽዒረ እሰርሕ ነይረ። ደቅና ትምህርቲ ምስ ጀመሩ፣ ናብ ስራሕ ክትምለስ ትዛረብ ነበረት። ግናኸ እቲ ዕላል ናብ ግብራዊ ትልሚ ክቕየር ኣይተራእየን። እቲ ንነብረሉ ዝነበርና ገዛ ኣብ ብሉጽ ናይ ትምህርቲ ዞባ ዝርከብ ኣርባዕተ መደቀሲ ክፍላት ዘለዎ ዓቢ ገዛ እዩ። እቲ ገዛ ናይ ሕልመይ ገዛ እዩ ነይሩ። ንዕኡ ንምዕዳግ ድማ ንዓመታት ገንዘብ ኣኪበ እየ። ግናኸ ጸኒሑ ኣገዳሲ ዝኸውን ዝርዝር ነገር ኣሎ። እቲ ገዛ ብስመይ ኣይኮነን፣ ብስም ኣደይ እዩ ነይሩ። ምኽንያቱ ክገልጸልኩም። ቅድሚ 8 ዓመት ምስ ቫኔሳ ቅድሚ ምራኸበይ ገዛ ክገዝእ ክደሊ ከለኹ ኣደይ ሓደ ሓሳብ ኣቕሪባለይ። ንሳ ኣብቲ እዋን ንግዳዊ ትካላት ብብዙሕ ገንዘብ ሸይጣ ስለ ዝነበረት ክትሕግዘኒ ደልየት። ነቲ ገዛ ብምሉኡ ባዕላ ክትገዝኦን ኣነ ድማ ኣብኡ ክነብርን ኣብ መወዳእታ ድማ ብውርሲ ናተይ ክኸውን ተሰማማዕና። እቲ ምኽንያታ በዚ ኣገባብ እቲ ገዛ ካብ ዝኾነ ይኹን ናይ ንግዲ ዕዳታት ውሑስ ክኸውንን ከምኡ ድማ ንሕጋዊ መስርሕ ውርሻ ከቃልሎ ስለ ዝደልየት እዩ። ኣደይ ብዛዕባ ገንዘብ ኩሉ ግዜ በሊሕ እያ ነይራ። ንግዳዊ ትካላት ካብ ባዶ ተላዒላ ዝሃነጸታ እያ። ብዙሓት ሰባት ድማ ብሰንኪ ፍትሕ ወይ ክሲ ዘለዎም ኩሉ ክስእኑ ርእያ እያ። ስለዚ ንዓይ ክትከላኸለለይ ደልየት። ኣብቲ እዋን ልዕሊ ዓቕማ ትጥንቀቕ ዘላ ይመስለኒ ነይሩ። ግናኸ ፋይናንሳዊ ረብሓ ስለ ዝነበሮ ንዓኣ ካብቲ ዘምድሓን ባንክ ዕዳ ስለ ዘድሓነኒ ተሰማማዕኩ። ምስ ቫኔሳ ክንረዓው ከለና እቲ ገዛ ብስም ኣደይ ምዃኑን ግናኸ ብውርሲ ናተይ ምዃኑን ነገርክዋ። ነቲ ሓሳብ እኳ እንተዘይፈተወቶ ተቐቢላታ እያ። ኣብ ዝሓለፈ ዓመታት እቲ ገዛ ብስም ክልተና ወይ ብሕጋዊ መንገዲ ብስመይ ክኸውን ደጋጊማ ተልዕሎ ነበረት። ግናኸ ኣነ ኩሉ ግዜ የላግሶ ነይረ። ኣደይ እቲ ገዛ ክሳብ ዝትሞት ብስማ ከም ዝጸንሕ ንጹር ገይራቶ እያ። ኣነ ድማ ነቲ ስምምዕ ክቕይሮ ዝኾነ ምኽንያት ኣይነበረንን። ቅድሚ 6 ወርሒ ኣቢሉ ኣብ ባህሪ ቫኔሳ ለውጥታት ክርኢ ጀሚረ። ኩሉ ግዜ ኣብ ቴሌፎና ነበረት። መልእኽትታት እናረኣየት ትፍሽልን ምስ መን ትዛረብ ከም ዘላ ድማ ትሓብእ ነበረት። ዝያዳ ናብ ጂም ክትከይድ፣ ሓድሽ ክዳውንቲ ክትገዝእ፣ ከምኡ ድማ ነቲ ርእይታ ዝያዳ ቆላሕታ ትህብ ጀሚራ። ኣብ ሰሙን ብዙሕ ግዜ ምስ ኣዕሩኽታ ክትወጽእ፣ ሓደ ሓደ ግዜ ድማ ክሳብ ፍርቂ ለይቲ ኣይትመጽእ ነይራ። ኣብ መንጎና ኩሉ ነገር ጽቡቕ ምዃኑ ደጋጊመ ሓቲተያ እየ። ንሳ ቆልዑ እናዓበዩ ስለ ዝኸዱ ዝበሎ በቲ ዝረኸበቶ ነጻነት ትሕጎስ ከም ዘላ እምበር ኩሉ ነገር ጽቡቕ ምዃኑ ትነግረኒ ነይራ። ኣሚነያ እየ ወይ ድማ ንሓቂ ክቕበሎ ኣይደለይኩን እየ። ንድሕረይ ተመሊሰ ክርእዮ ከለኹ ኩሉ ምልክታት ኣብኡ እዩ ነይሩ፣ ግናኸ ክርእዮ ኣይደለይኩን እየ። ቅድሚ 3 ሰሙን ኣቢሉ ጥዕና ስለ ዘይተሰምዓኒ ካብ ስራሕ ቀልጢፈ ናብ ገዛ ተመሊሰ። ናብ ገዛ ምስ ኣተኹ ቫኔሳ ኣብ መደቀሲ ክፍልና ብቴሌፎን ክትዛረብ ሰማዕኩ። ኣብ ገዛ ምህላወይ ኣይፈለጠትን። ኣብ ኮሪደር ደው ኢለ ጸኒሐ፣ ነቲ ዝዛረበቶ ዝነበረት ምስ ሰማዕኩ ድማ ልበይ ቆሰለ። ምስ ደሬክ ዝበለ ሰብ ትዛረብ ነበረት። ክሳብ ክንደይ ከም ዝናፈቐቶ፣ ኣብ ግቡእ ብሓባር ከዝስከውን ክትጸበ ከም ዘይከኣለትን ነገረቶ። ብዛዕባ ገዛና፣ ብዛዕባ እቶተይን ኩሉ ነገር ብኸመይ ብግቡእ ከም ዝሓለነቶ ትዛረብ ነበረት። እቲ ፍትሕ ምስ ተወድአ፣ ነቲ ገዛን ናይ ደቅና ቀዳማይ ሞግዚትነት ድማ ክትረኽብ ከም ዝጸበየት ትዛረብ ነበረት። ምሳኡ ቀለብ ደቅን ዓለብን ከም ዝውሰነላ ትዛረብ ነበረት። ደሬክ ብዛዕባ ገንዘብ ክጨነቕ ከም ዘይብሉ፣ ምኽንያቱ ኣነ ብዙሕ ገንዘብ ስለ ዝረኽብ፣ ነቲ ናቶም ናብራ ክኸፍለሎም ምዃነይ ትነግረቶ። ሰበይተይ ምስ ካልእ ሰብ ክትከውን ኢላ ከመይ ገይራ ንሕይወተይ ክተፈርሶ ከም ዝሓለነት እናሰማዕኩ ኣብኡ ደው ኢለ ደረቕኩ። ንዓይ ከም ሓደ ዕንቅፋት ከምኡ ድማ ከም ናይ ገንዘብ ምንጪ ጥራይ ትርእየኒ ነበረት። እቲ ዕላል ምስ ወደአት ናብ መደቀሲ ክፍሊ ኣትየ ገጠምክዋ። ቫኔሳ ምስ ረአተኒ ገጻ ጻዕደወ። ከምቲ ዝሰማዕክዎ ከም ዘይኮነ ዴሪክ ዓርካ ጥራይ ምዃኑ ክትገልጽ ፈተነት። ግናኸ ኣያመንክዋን እየ። ኩሉ ነገር ከም ዝሰማዕክዎ ነገርክዋ። ንሓንቲ ካልኢት ተመተትኒ። ድሕሪኡ ድማ ገጻ ሙሉእ ብምሉእ ተቐየረ። እቲ መሸፈና ወደገ። ዘይልለልክዎ ሰብ ድማ ርኢኹ። ንዴሬክ ካብ ዝርእዮ 4 ወርሒ ድማ ከም ዝገበረት ነገረትኒ። ዴሬክ ቅድሚ ምርኻብና ዝነበረ ናይ ቀደም ዓርካ እዩ። ብማሕበራዊ መራኸቢያት ድማ ተራኺቦም። ካብኡ ብሓቂ ተፈሊኻ ከም ዘይፈለጠትን ምሰይ ምዃኑ ድማ ጌጋ ከም ዝነበረን ነገረትኒ። ክሰርሕ ኢሎ ፈቲና ከም ዝነበረትን ግናኸ ንስሚዓታታ ክትዓግቦ ከም ዘይከኣለትን ነገረትኒ። ብዛዕባ ቆልዑ፣ ብዛዕባ እቲ ዝሓለፍናዮ 8 ዓመት፣ ብዛዕባ እቲ ዝኣተናዮ መብጽዓ ሓቲትያ። ደቀና ጽቡቕ ክኸውኑ ምዃኖም፣ ብዙሓት ቆልዑ ድማ ዝተፋትሐ ወሊድ ከም ዘለዎም ትነግረኒ ነይራ። ብዛዕባ ሓዳርና ድማ ሰባት ከም ዝቕየሩን ከም ዝረሓሕኹን ገይራን፣ ሕጂ ሓቂ ተዛሪብካ ምፍላላጥ ካብ ዓመታት ተምሲልካ ካብ ምንባር ከም ዝሓይል ነገረትኒ። ድሕሪኡ ትልምያ ብዝገርም ቅልጣፍ ኣቐሚተቶ። ናይ ፍትሒ ወረቐት ክትእቲ ምዃናን ቀዳማይ ሞግስትነት ደቀና ድማ ክትሓትት ምዃና ነገረትኒ። ንሳ ቀነይ ተከባኽሪ ስለ ዝኾነትን ቆልዑ ድማ እርጋጋእን ስለ ዘድለሎም ነቲ ገዛ ክትሕዞ ተጸበየት። መሰረት ናታ ሕሳብ ካብ ቀለብ ደቅን ዓለብን ካብቲ ናተይ ትጠራየ እቶቴ 60 ክፍሊት ክትረኽብ ምዃና ገሚታ። ድሮ ከም ዘትኻይድ ከም ዘተማኽረት ነበረት። ኣነ ንደቀና ኣብ መወዳእታ ሰሙን ጥራይ ክርእዮ ከም ዘለንን ክፍሊ ተካርየ ክወጽእ ከም ዘለኒ ነገረትኒ። እቲ ምስጋር ምእንቲ ቀልላ ኣብ ውሽጢ ወርሒ ክወጽእ ሓሳብ ኣቕሪባለይ። ኣነ ምስ ወጻእኹ ዴሬክ ክኣቱ ምዃኑን ፍትሕና ምስ ትወድአ ድማ ክንርዓው ከም ዝሓለናት ነገረትኒ። ነዚ ኩሉ መጻኢ ሕይወት ሓሊናቶ እዩ ነበረት። ኩሉ ብገንዘበይ ከምወን ከለውን ኣነ ድማ ካብ ናተይ ሕይወት ከደፊአ ክወጽእ ነበረ። ነዚ እናሰማዕኩ ኣብኡ ተቐሚጠ ነይረ። ግናኸ ኣብ ክንዲ ዝሓረቕ ብዝገርም ኩነታት ህድኣት ተሰሚዑኒ። ንሳ ሓደ ዓቢ ጌጋ ገይራ ነበረት። እቲ ኩሉ ትልሚኣ ድማ ክፈሽል ክረዮ እየ። ምስ ጠበግኣ ትዛረብ እንዳ ኮይና ሓቲትክዋ። ርግጽ ኢና ትዛረባ። ጠበግኣ ንሳ ቀነይ ኣላይ ቆልዑ ስለ ዝኾነትን ኣብ ብምሉእ ሓዳርና ኣብ ገዛ ትሰርሕ ስለ ዝነበረት ነቲ ገዛ ክትረኽቦ ኣረጋጊጹ ኢላ እያ። ኣብቲ እዋን እዩ ድማ እቲ ሓቂ ነገርክዋ። እቲ ገዛ ብስመይ ኣይኮነን ምዃኑ። ብስም ኣደይ እዩ ነይሩ። ኩሉ ግዜ ከምዚ እዩ ነይሩ። ኣብኡ ዝኾነ ዋንነት የብለይን። እዚ ማለት እቲ ገዛ ንሓበራዊ ንብረት ስለ ዘይኮነ ብፍትሕ ክትወስዶ ኣይትኽእልን እያ። ካብ ንሓዳር ምስ ዘምጽኣቶ ንብረት ጥራይ ክትወጽእ እያ። ምናልባት ካብ ናተይ እኩር ገንዘብን ንመጻኢ ክኸፈል ቀለብን ክትረኽብ ትኽእል ትኸውን። ግናኸ እቲ ምስ ዴሬክ ክትነብረሉ ዝሓለነት ገዛ ናይ ኣደይ እያ። ገጻ ቫኔሳ ብተከታታሊ ብዙሕ ስሚዓት ኣርየ። ምድንዳጅ፣ ዘይምእማን፣ ሕርቅን ድሕሪኡ ድማ ፍጹም ድንዳጸ። እሕሲ ከም ዘለኹን እቲ ገዛ ናተይ ምዃኑን ከም ዝነገርክዋ ትዛረብ ነበረት። እቲ ገዛ ብስም ኣደይ ኩሉ ግዜ ንጹር ከም ዝነበርኩ ዘከርክዋ። ንሳ ድማ እዚ ሕጋዊ መልክዕ ጥራይ ይመስላ ከም ዝነበረ፣ ብትግባር ግን ዋንነቱ ናተይ ከም ዝኾነ ትኣምን ነበረት። ብሕጋዊ መንገዲ ዋንነት ጥራይ ኣገዳሲ እዩ። ብሕጋዊ መንገዲ ድማ ኣነ ዋላ ሓንቲ የብለይን። ክትጮድር ጀመረት። ከም ዘተላለፍክዋ፣ ከም ዘፈንጠርክዋ ትዛረብ። ንሳ ንወርሓት ክትሓድገኒ ትሓልምን ክንደይ ገንዘብ ክትወስድ ትጽብጽን ከላ፣ ንዓይ ብምትላል ክትክሰኒ ከላ ዘሎ ላግዛ ኣርኣየኽዋ። ንሳ ንደቀና ንምዕባይ ስርሓ ስለ ዝሰውአት እቲ ገዛ ይግብአኒ ትብል ተከራኸረት። ኣብ ቤት ፍርዲ ፍትሕ ነዚ ክትከራኸረሉ መስትል ከም ዘለዋ ነገርክዋ። ግናኸ ናይ ካልእ ሰብ ዝኾነ ገዛ ክትሓትት ከም ዘይትኽእል ነገርክዋ። ቫኔሳ ኣብ ቅድመይ ደው ኢላ ንጠበጋኣ ደወለት። እቲ ነተረባረበትሉ መግለጺያን ድሕሪኡ ድማ እቲ ጠበጋ ነቲ ኣነ ዝበልክዎ ምስ ኣረጋገጸላ ዝነበረ ነዊሕ ስቕለታን ክሰምዖ እኽእል ነይረ። ተስፋ ብቑራጽ መልክዕ ቴሌፎና ዓጸበቶ። ሕጂ እንታይ ክንገብር ከም ዘለና፣ ንሳን ደቀን ኣበይ ክነብሩ ከም ዘለዎም ሓቲተኒ። እቲ ምፍላላት ዘመረጸት ንሳ ስለ ዝኾነት፣ እዚ ናታ ሽግር ምዃኑ ነገርክዋ። ብሃወክ ዘወሰነትን ምናልባት ድማ ምኽሪ ክንረኽብ ከም ዘለና ክትዛረብ ጀመረት። ኣነ ግን ፍጹም ከም ዘይከውን ነገርክዋ። ንሳ መን ምዃናን ኣነ ንዓኣ እንታይ ከም ዝነበርኩ ኣርኣታ እያ። እቲ ትልምያ ስለ ዝነበረ፣ ምስ ደረክ ክትነብር ከም ትኽእልን ጉዳይ ደቀና ድማ ብጠቢጋታት ክንፈትሖ ከም ዘለና ነገርክዋ። ብቕጽበት ናይ ፍትሕ ክሲ ከእቱ እየ። ከምኡ ድማ ኣነ ድልዱል ናብራ ክኸፍል ስለ ዝኽእል፣ ንሳ ስለ ዘይትኽእል፣ ቀዳማይ ሞግስትነት ደቀና ክሓቲት ምዃነይ ነገርክዋ። እቲ ዳሕራይ ግጥም ዝነበረ ሰሙን ፍጹም ናዕቢ ነበረ። ናይ ቫኔሳ ጭንቀት ድማ ናብ ዘይተጸበኽትዎ መደረጃ ደይቡ። ብዛዕባ ገዛ ምስ ነገርክዋ ንጽባሓቲ ናብ ኣደይ ደዊላ እቲ ገዛ ብሓባር ክህልወና ክፌርምላ ክትሓትት ተፈተነት። ኣደይ ግና፣ እዚ ፍጹም ከም ዘይከውንን ቫኔሳ ንዓይ ክትጠልመኒ ትሓልን ምዃና ከም ዝሓዘነት ነገረታ። ኣደይ ወሲኻ፣ ቫኔሳ ኣብቲ ገዛ ዝኾነ መስትል ክትሓትት እንተፈቲና፣ ንብረታ ንምክልኻል ኣድላዪ ዝኾነ ሕጋዊ ስጉምቲ ክትወስድ ምዃና ነገረታ። ቫኔሳ ክትብክልን ክትለምንን ትዛረብ ጀመረት። ትኸዶ ቦታ ከም ዘብላን ብዛዕባ ቆልዑ ክትሓስብ ከም ዘለዋን ትዛረብ። ኣደይ ድማ ነቲ ስድራ ቤት ንምፍራስ ቅድሚ ምሕላላ ብዛዕባ ቆልዑ ክትሓስብ ከም ዝነበራ ነገረታ። ቫኔሳ ድሕሪኡ ምስይ ካልእ ኣገባብ ፈተነት። ምእንቲ ቆልዑ በህልካ፣ እቲ ፍትሒ ክሳብ ዝወድእ ኩላትና ኣብቲ ገዛ ብሓባር ክንነብር ሓሳብ ኣቕሪባትለይ። ኣነ ግን ምስ ተበጋ ተዛሪበ ከም ዘለኹን እቲ ገዛ ናይ ኣደይ ስለ ዝኾነ ካብኣ ፍቓድ ዘሎንን ኣነ ኣብቲ ገዛ ክጸንሕ ነገርኩዋ። ቫኔሳ ካልእ መነባበሮ ክትደሊ ነበራ። ንሳን ደቁን ዝኾነሉ ገዛ ክትካረ ዓቕሚ ከም ዘይብላ ነገረትኒ። ዴሬክ ገዛ ከም ዘለዎ ጠቐስኩላ። ዴሬክ ኣብ ሓደ መደቀሲ ክፍሊ ዘለዎ ገዛ ምስ ብጾቱ ከም ዝነብር ኣመነት። ንሱ ናይ ገዛ ርእሱ ገዛ ክካረ እና ዘይከኣለ፣ ከመይ ጌራ ናብ ገዛይ ክተእትዎ ከም ዝሓለነት ሓተትኩዋ። ዴሬክ እቲ ሓዳር ምስ ተወድኣ፣ ካብ ስርሑ ክወጽእ ከም ዝሓለነን፣ ብቐለብ ደቅና ድማ ናብራኦም ክሸፈኑ ከም ዝሓለነን ነበረትኒ። ስለዚ፣ እቲ ዓቢ ትልማ፣ ካብቲ ዋላ ዋንነቱ ዘይብለይ ገዛ ኣውጺኣ፣ ነቲ ስራሕ ዘይብሉ ናይ ቀደም ዓርካ ኣእትያ፣ ብእቶተይ ክትነብር ነበረ። እቲ ትዕቢት ዘገርም እዩ ነይሩ። እቲ ሕማቕ ትልማ ናተይ ናይ ሕቹዝ እዋን ሕግር ከም ዘይኮነ፣ ኣብ ውሽጢ ክልተ ሰሙን ካብ ገዛ ክትወጽእ ስለ ዝደለኹ ድማ፣ መነባብሮኣ ቀልጢፋ ክትፈትሕ ነገርኩዋ። ቫኔሳ ንግዝያዊ ዝቐበላ ሰብ ንምርካብ ናብ ኣዝማዳ ክትደዊ ጀመረት። ወለዳ ኣብ ናይ ጥሮታውያን መንበሪ ስለ ዝነብሩ፣ ቆልዑ ክቐበሉ ኣይከኣሉን። ሓብታ ድማ ንእሽቶ ገዛን ሰለስተ ቆልዑን ነበራ። ካብ ኣዕሩኽታ ድማ ንዓኣን ክልተ ቆልዑን ንዘይተወሰነ ግዜ ክቐበል ዝደሊ ኣይነበረን። እቲ ደጋፍ ክረኽበሉ እየ ዝበለቱ ትካል ከምቲ ዝገመተቱ ድልዱል ከም ዘይኮነ ተረድኣት። እዚ ከምዚ ኢሉ እናሃለዎ፣ ዴሪክ እውን ነቲ ወረ ጽቡቕ ገይሩ ኣይተቐበለንን። ከም ዝነገረትኒ፣ ዴሬክ ኣብ ጽቡቕ ገዛ ብውሑድ ሻርነት ሓላፍነት ምቾት ዘለዎ ህይወት ክረክብ ተመባጺዓትሉ ነይራ። ቫኔሳ ምስ ክልተ ቆልዑን ድኻንን ገዛ ዘይብላን ምዃና ምስ ፈለጠ፣ ብዛዕባ እቲ ርክብ ዝነበረ ተገዳስነት ኣዝዩ ጎደለ። ዝኾነ ቃል ቅድሚ ምእታዉ፣ ንሳ ኩነታታ ክተመዓራሪ ከም ዘለዋ ነገራ። እቲ ምእንቲኡ ኢላ ንሓዳራ ዘፈረሰትሉ ሰብ፣ እቲ ናይ ሓቂ ፍቕሪ እያ ዝበለቱ፣ ነገራት ምስ ተሓላለፉ ገጽዋ ዘወረ። እዚ ኩሉ ዘሕዝን እንተዘይኮነ፣ ግጥማዊ ምኾነ ነይሩ። ቫኔሳ ድማ፣ እዚ ዴሬክ ጽቡቕ ሰብ ከም ዘይኮነ መሪኣ ምዃኑን፣ ምናልባት ድማ ነገራት ክነመዓራሪ ከም ዘለና ክተእምነኒ ፈተነት። እቲ ቀዳማይ ምርጫኣ ምስ ፈሸለ፣ ናይ መተካትያ ትልማ ክኸውን ፈቓደኛ ከም ዘኮንኩ ነገርኩዋ። ተበጋይ ናይ ፍትሒ ክሰኣት እዩ። ቀዳማይ ሞግዚትነት ደቂና ድማ ሓቲቱ። እቲ ናይ ሞግዚትነት ሕቶ ብልሓታዊ ስግምቲ ከም ዝነበረ ተባጋይ ገሊጹለይ እዩ። እንተዘይረኸብክዎ እኳ፣ ኣብቲ ድርድር ሓያል ቦታ ክህበኒ እዩ። እዚ ንቫኔሳ ኣሰንቢድዋ እዩ። ምኽንያቱ ቆልዑ ብቐጥታ ንዓኣ ዝወሃቡ ይመስላ ነይራ። ሕጂ ሞግዚትነት ብቐጥታ ንኣደታት ከም ዘይወሃበ፣ እቲ ናተይ ድልዱል ናይ ገዛ ኩነታትን ጽቡቕ እቶትን ድማ ኣብ ሓያል ቦታ ከም ዘቐመጠኒ ተባጋኣ ገሊጹላ። ንኣርባዕተ ወርሒ ዝረኣየቶ ሃርቃ ናብቲ ናይ ስድራ ቤት ገዛ ክትኣቱ ምሓላና ንዳኛ ጽቡቕ ከም ዘይረኣት ተባጋኣ ገሊጹላ። ቫኔሳ ድሕሪ እቲ ግጥምና ኣብ መበል 10 መዓልቲ ካብ ገዛ ወጻት። ኣብ ሓደ ጽቡቕ ዘይኮነ ሰፈር ክልተ መደቀሲ ክፍሊ ዘለዎ ገዛ ረኸበት። ነቲ ዝነበራ ውሑድ ዕቑር ገንዘብ ድማ ንመተሓጀጃን ናይ ቀዳማይ ወርሒ ኪራይን ተጠቒመትሉ። ዴሬክ ምስኣ ኣይኣተወን። ብመሰረት ሓባራዊ ኣዕሩኽትና፣ እቲ ኩነታት ኣዝዩ ዝተሓላለኸ ስለ ዝኾነን ንሃንደበታዊ ስድራ ቤት ድማ ድሉው ስለ ዘይኮነን ተሪፉ። ስለዚ ቫኔሳ ንሓዳራ፣ ንጥዑም ገዛኣን ፋይናንሳዊ ድሕነታን ክትብል ዝሓደገቶ ሰብ፣ ኣብቲ ብሓቂ ዘደልየቶ እዋን ገዲፍዋ ወጻ። ንሶፊን ጄምስን ናብ ገዛኣ ወሰደቶም። ኣነ ድማ ኣብ መወዳእታ ሰሙን እረኽቦም። ደቀይ ንውሑድ ግዜ ጥራይ ምርኣይ ይቐትለኒ እዩ ነይሩ። ግናኸ ጠበቓይ ናብ ዝሓሸ ስምምዕ ክንበጽሕ ምዃንና ኣረጋጊጽለይ። ቫኔሳ ካብ ገዛ ካብ እትወጽእ ክልተ ወርሒ ሓሊፍዋ ኣሎ። ኣብ መንጎ ህይወት ክልቴና ዘሎ ፍልልይ ድማ ኣዝዩ ገፊሕ እዩ። ኣነ ገና ኣብቲ ምቾት ዘለዎ ናይ ስድራ ቤት ገዛ፣ ቆልዑ ዝጻወትሉ ቦታን ዝጉይልሉ መሬትን ኣለኒ። ቫኔሳ ግና ኣብቲ ጸቢብ ገዛ፣ ሶፊን ጄምስን ሓንቲ ንእሽቶ ክፍሊ ዝካፈልሉ፣ ደገ ዝወጽሉ ቦታ ድማ የለን። ቆልዑ ስለምንታይ ኣብቲ ገዛና ክነብር ከም ዘይክእሉ ይሓትዉ ኣለዉ። ብፍላይ ሶፊ ስለምንታይ ኣዲኣ ካብቲ ገዛኹም ከም ዘውጻቶም ክርዳኣ ኣይከኣለትን። ቫኔሳ ድማ ኣቦኹም እዩ ኣውጺኣና ትብሎም ኣላ። ግናኸ ኣቦኣ ኣብቲ ገዛ ገና ስለ ዘሎ ሶፊ ትደናገር ኣላ። ናይ ቫኔሳ ፋይናንሳዊ ኩነታት ቀልጢፉ ዓንዩ ኣሎ። ስራሕ ክትሕዝ ነበራ። ግናኸ ንሽዱሽተ ዓመት ካብ ስራሕ ወጺኢ ስለ ዝነበረት ምርጫታታ ውሑድ እዩ። ከም እንደገና ከም ጸሓፊት ትሰርሕ ኣላ። እቲ እቶኣ ድማ ንኪራይን መሰረታዊ ወጻኢታትን ንምሽፋን ጥራይ ብንጽህና እዩ። ካብቲ ጠበቓይ ዝመኸረኒ ንላዕሊ ተወሳኺ ገንዘብ ትሓትት ኣላ። ንቆልዑ ክዳውንቲ ወይ ምግቢ ክትገዝእ ከም ዘይከኣለት ትጻረብ ኣላ። ኣነ ድማ ንቫኔሳ ገንዘብ ኣብ ክንዲ ዝህባ ነቶም ቆልዑ ብቐጥታ የቕርበሎም ኣለኹ። ክዳውንቶም እግዝእ፣ ንጥፈታቶም እኸፍል፣ ከምኡ ድማ ኩሉ ዘደልዮም ነገራት የማልአሎም ኣለኹ። ኣብ መወዳእታ ሰሙን ምስአይ ክኾኑ ከለዉ ንብዙሕ መዓልቲ ዝኽእል መግቢ ሒዞም ናብ ቫኔሳ ክኸዱ የገብር። ደቀይ ክሳቐዩ ኣይፈቅድን እየ፣ ግናኸ ናይ ቫኔሳ ሕማቕ ምርጫታት ክመውል ኣይኮነንኩን። መስርዕ ፍትሒ ኣዝዩ ጽንቁሕ እዩ። ቫኔሳ ንቀዳማይ ሞግዚትነትን ዝለዓለ ቀለብ ደቅን ትቃለስ ኣላ። ጠበቓይ ድማ ንኹሉ መከራኽርታታ ብስልጣን የፍርሱ ኣሎ። ኣነ ድልዳል ገዛ ክህልወኒ ከሎ፣ ንሳ ኣብ ጸቢብ ገዛ ምህላዋ ንዓይ ይረብሕና ኣሎ። ንሳ ንሓዳራ ምእንቲ ካልእ ሰብ ምሕዳጋን ነቲ ሰብ ናብቲ ገዛ ክትኣተዎ ምሕላና ድማ ንጉዳያ ኣይሓግዛንን። ጠበቓ ቫኔሳ እቲ ገዛ ኣብ ምብሉእ ሓዳርና ዝነበርናሉ ስለ ዝኾነ ከም ሓባራዊ ንብረት ክርአ ከም ዘለዎ ተከራኺሩ ነይሩ። ኣደይ ድማ ዋንነት እቲ ገዛ ናታ ምዃኑ ዘርኢ ሰነዳት ኣቓሪባ ኣላ። ዳኛ ኣብቲ ናይ ቫኔሳ ክሲ ጥራት ኣለዎ። ብፍላይ ድማ እቲ ገዛ ብስመይ ከም ዘይኮነ ካብ መጀመርታ ከም ዝትፈልጥ ካብ ትጋሂደ። ኣብ ቤት ፍርዲ ዝነበረ ዝያዳ ዘዕጽብብ እዋን ጠበቓ ቫኔሳ ንዓኣ ከም ሰዋኢት ኣደ ከመምስላ ክጸዓር ከሎ እዩ ነይሩ። ጠበቓይ ግና ን4 ወርሒ ዝገበረቶ ዘይሕጋዊ ርኽቢ ምስ ዴሬክ ዝገበረቶ ናይ ጽሕፈት መልእኽቲ ከመይ ገይሮም ብሓባር ክነብሩ ከም ሕላኑን ብኸመይ ብገንዘበይ ክነብሩ ከም መደዱን ከም ምርእቱ ኣቐሪቡ ኣሎ። እቲ ክንደይ ገንዘብ ክትረኽቢ ኣለኺ ከም ዝተበአቶ መልእኽቲ ድማ ኣዝዩ ጎዳኢ እዩ። ዳኛ ብዚ ኣይተገረመን። ካብ ሓዳር ክትወፅእ ምሕላን ሓደ ነገር እዩ። ግናኸ ገና ኣብ ሓዳር ከለኻ ፋይናንሳዊ ረብሕታት ክትሰብእ ጽናሕ ንርእሰ ረብሒ ዘርኢ እዩ ክብል ተዛሪቡ ኣሎ። ቫኔሳ እቲ መልእኽቲ ካብቲ ሕቶ ዘወፅእ እዩ ክትብል ፈተነት። ግናኸ እቲ ትሕቶ ኣዝዩ ንጹር እዩ ነይሩ። ቫኔሳ ከም እንደገና ክንጦመር ትሓትት ኣላ። እናበኽየት ትብውል ዓቢ ጌጣ ከም ዝገበረት፣ ምእንቲ ቆልዑ ክብል ንባህልና ነገራት ክነመዓራሪ ከም ዘለና ትጻረብ። ንዴሬክ ፈጺማ ከም ዘይፈጥቀቱን ተደናጊራ ከም ዝገበረትን ትጻረብ። ሕጂ ክሳብ ክንደይ ጽቡቕ ህይወት ከም ዝነበራ ከም ዝተረድኣን ካልኦት ዕድል ከም ዝደልያ ትጻረብ። ኣነ ግና ነዚ ፈተናታ ምላሽ ምሕባ ኣቋሪጽዮ ኣለኹ። ጠበቓይ ኩሉ ረኽቢታትና ዝበዓል ቆልዑ ጥራይ ክኸውን መኺሩና ኣሎ። ሶፊ ሓለፈ ሰሙን፣ "ማሚ ስለምንታይ ኩሉ ግዜ ትሓዝን እያ?" ትብል ሓተትኒ። ኣዲኣ ገለ ለውጥታት እናሓለፈት ምዃናን ግናኸ ክልቴና ከም ነፍቅሮም ነገር ይጽየዋ ኣለኹ። ንቫኔሳ ኣብ ቅድሚ ቆልዑ ከይትሰርፍ ትጸዓር ኣለኹ። ንሳ ግና "ኣቦኹም ገንዘብ ስለ ዘይሓበኒ ኸ" እናበለት ነግሮም ኣላ። እዚ እንተቐጺሉ ወላዲ ካብ ቆልዑ መፍላሊት ተባሂሉ ክውሰድ ከም ዝኽእል ጠበቓይ ነጊሩና ኣሎ። ዴሬክ ካብቲ ስእሊ ሙሉእ ብሙሉእ ጠፊኡ ኣሎ። ቫኔሳ ገዛ ክድሊ ኸላ ደጋጊማ ምስ ደወለትሉን መልእኽቲ ምስ ሰደደትሉን ብኹሉ ዓጺዋዋ ብሎክ ይደበራ። ብመሰረት ሓባራዊ ኣዕሩኽትና ንሰባት ቫኔሳ ዕብዲ ከም ዝነበራን ንእኡ ከም ዝመለጣ ዝደኸም ይነግር ኣሎ። እቲ ምእንትዩ ኢላ ሓዳራ ዘፈረሰትሉ ሰብ ሕጂ ከም ጽልዕቲ ናይ ቀድማይ ገይሩ ይጸውዕ ኣሎ። ካብ ንፍለይ 4 ወርሒ ሓሊፉ ኣሎ። እቲ ፍትሒ ድማ ተወዲኡ ኣሎ። ዳኛ ንዓይ ቀዳማይ መጉዚትነት ሶፊን ጄምስን ሂቡና ኣሎ። ቫኔሳ ድማ ኣብ ሰሙን ሓንቲ ምሽትን ኣብ ክልተ ሰሙን ሓደ መወዳእታ ሰሙንን ይረኽቦም ኣላ። እቲ ስምምዕ መጉዚትነት ልክዕ ተገላቢጾስ ናይቲ ንዓይ ክትገበረለይ ከም ዝሓለነቶ እዩ። ዳኛ ነቲ ናተይ ድልዳል ገዛ ጽቡቕ እቶኣን ምሉእ ግዜ እናሰራሕኩን ኣብ ምዕባር ቆልዑ ብማዕረ ተሳተፍን ምንባረይ ጠቒሱ እየሩ። ቫኔሳ በቲ ናይ መጉዚትነት ውሳኔ ኣዝዩ ጎዲኣ ኣላ። ቆልዑ ንኣድኦም ይደልዮም እዮም ክትብል ተከራኺረት። ግናኸ ዳኛ ክልቲኦም ወላዲ ማዕረ ኣገዳሲ ምዃኖም፣ እሱ ድማ ንረብሕን ምርጋዝን ቆልዑ ኢሉ ከም ዝወሰነ ንጾር ገይሩላ ኣሎ። ኣርባዕተ መደቀሲ ክፍላታት ዘለዎ ገዛ ምስ ናይ ጸቢብ ክልተ መደቀሲ ክፍላታት ዘለዎ ገዛ ክወዳደር ከሎ እቲ ቀዳማይ ይበልጽ። ወጻኢታትን ድልየታትን ቆልዑ ክሽፍን ዝኽእል ወላዲ ካብቲ ኩሉ ግዜ ብገንዘብ ዝቓለስ ወላዲ ይበልጽ እዩ። እቲ ፋይናንሳዊ ውሳኔ እውን ንቫኔሳ ዝሓዝን ነይሩ። እቲ ሓዳር ሓጺር ስለ ዝኾነን ንሳ ድማ ዝሕጋዊ ርክብ ስለ ዝነበረት ውሑድ ዓለብ ጥራይ ረኸበት። ን2 ዓመት ጥራይ ዝጸንሕ ደጋፍ እዩ። ቀለብ ደቀና ድማ ብመሰረት እቲ መጉዚትነት ተጸቢሑ። ቆልዑ ንብዙሕ ግዜ ምስአይ ስለ ዝኾኑ እቲ ኣነ ዝኸፍሎ ገንዘብ ካብቲ ዝገመተቱ ዝያዳ ውሑድ እዩ። ቫኔሳ ኣብ ወርሒ 5,000 ዶላር ካብ ዓለብን ቀለብ ደቅን ክትረኽብ ትጽብኦ ነይራ። እቲ ንሓቂ ማዕተን ካብ ፍሪ ናይቲ በለቶ ዝውሕድ እዩ። እሱ ድማ ንግዜኣዊ ጥራይ እዩ። ኣብ ውሽጢ 2 ዓመት ባዕላ ክትመሓደር እዩ። እቲ ምስ ዴሬክ ብምቾት እናነበረት ብገንዘበይ ክትመሓደር ዝሕለመቶ ሕልሚ ሙሉእ ብሙሉእ በኒኑ ተሪፉ ኣሎ። ድሕሪ ፍትሒ ነቲ ቀዳማይ ገዛ ክትከፍሎ ስለ ዘይከኣለት ናብ ዝጸበበ ገዛ ክትገዓዝ ነበራ። ሕጂ ኣብ ሓንቲ መደቀሲ ክፍሊ ዘለዎ ገዛ ኣላ። ሶፊን ጄምስን ኣብቲ ክፍሊ ድድጉ፣ ንሳ ድማ ኣብ ሳሎን ኣብ ሶፋ ትድጎም። ቆልዑ ናብ ገዛ ኣደኦም ካልእ ዝኸደ ምስኤ ክጸንሑ ይሓትዉ ኣለዉ። እዚ ድማ ኩሉ ግዜ ልበይ ይሰብሮኒ እዩ። ጠበቃይ ነቲ ቆልዑ ሕቶን ናይ ቫኔሳ ናይ መነባብሮ ኩነታትን መዝጊቡ ኣሎ። ነገራት እንተዘይተመዓረሩሉወን ናብ ቤት ፍርዲ ተመሊስና ሞግዚትነት ክንቀይር ንኽእል ኢና ኢሉ ኣሎ። ቫኔሳ እዚ ትፈልጦ እዩ። ስለዚ ነቲ ገዛኣ ንቆልዑ ምቹኽ ምግባር ትጻዓር ኣላ። ግናኸ ብውሑድ ገንዘብን ጸቢብ ቦታን ክትገብሮ ትኽእል ነገር ውስን ኣሎ። እቲ ዝገርም ነገር ቫኔሳ ኩሉ ግዜ ህይወትካ ኣፍሪስካዮ እናበለት ምምራራ እዩ። ብዛዕባ ገዛ ምሕሳብ ንሓዳር ኣፈንጢጥካኒ፣ ንስኻ ተንኩልኻን ተቖጻጻሪኻን ኢኻን፣ ቤት ፍርዲ እውን ኣብ ላዕለይ ኣልዒልካዮም እያ እናበለት ንዝሰምዖ ኩሉ ይነገር ኣላ። ናይ ገዛእ ርእሱ ምርጫታት ሓላፍነት ኣይትወስድን። ዝሕጋዊ ርኽብ ክትገብር ዝመረጸት ንሳ እያ። ካበይ ክትወጽእ እናሓለነት ክንደይ ገንዘብ ክትወስድ ዝጸበአት ንሳ እያ። ዋንነት ገዛ ከይተኣረጋገጸት ናተይ እያ ዝበለት ንሳ እያ። ኣብቲ ብሓቂ ዘደልየቶ እዋን ገዲፍዋ ዝወጽአ ሰብ ክትኣምን ዝመረጸት ንሳ እያ። ሕጂ ዝረኽባ ዘላ ኩሉ ሳዕብናት ናይ ናታ ምርጫታት እዩ። ግናኸ ኣብ ኣእምሮኣ ኣነ ዝሕማቕ ሰብ። ኣነን ኣደይን ብዛዕባ እቲ ገዛ ንነዊሕ እዋን ተዘራሪብና ኣለና። ንሳ ንዓበየት ከም ዝመጸት ብዛዕባ ውርሲ ትሓስብ ኣላ። እቲ ገዛ ኣብ ትራስት ክኣቱ ኣነ ድማ ተጠቃሚ ክኸውን ወሲና ኣላ። በዚ ኣገቢ ውሑድ ይኸውን። እቲ ገዛ ድማ ኣብ መወዳእታ ናተይ ከም ዝኾነ ንጹር እዩ። እቲ ገዛ ብፍትሒ ብመጻኢት ሰበይቲ ሕታት ከም ዘይከኣለን ዝገበረ ዓንቀት እውን ወሲኻትሉ ኣላ። ሶፊን ጄምስን ምስቲ ሓድሽ ነባብራ ይለዓመዱ ኣለዉ። ከም እንደገና ናይ ገዛእ ርእሶም ክፍላታት ኣለዎም፣ ኣዕሩኽቶም መጺኦም ይጻወቱ ድማ ኣብ ትፈልጥዎ ሰፈርን ትምህርትን ተመሊሶም ኣለዉ። ንቫኔሳ ብስሩዕ ይርእይዎም ኣለዉ፣ ግናኸ ኣብ ገዛኣ ክሓድሩ ኣቋሪጾም ኣለዉ። ምስአይ ኣብ ገዛ ምቾት ይስምዖምን ሕጉሳትን እዮም። እዚ እዩ እቲ ዝዓበየ ነገር። ናብ ዕላላ ተመሊሰ ኣለኹ፣ ግናኸ ኣዝየ ዝተጠንቀቕኩን ዝሕልን እዩ ዝወስዱ ዘለኹ። እቲ ምስ ቫኔሳ ዝነበረኒ ተመኺሩ ንባህርን ክብርታትን ቁልሓት ክህበ እምበር ንትርኢትን ስኒትን ጥራይ ከይትመጢ ምሂሩና ኣሎ። ንዝኾነ ሰብ ምስ ደቀይ ንምልላይ እውን ኣዝየ ይጥንቀቕ ኣለኹ። ስራሕ ጽቡቕ ይኸይድ ኣሎ። ሓላፈይ ካብቲ ቅድሚ ፍትሒ ዝነበረ ዓመት ሕጂ ዝያዳ ትኩራትን ውጻዋትን ምዃነይ ተዛሪቡ ኣሎ። እቲ ዘፈሸለ ሓዳር ዘምጽኣለይ ዝነበረ ጸቕጢ ከይፈለጥኩ ክጸውዖ ከም ዝነበርኩ ተረዲአና ኣሎ። ሕጂ ካብቲ ናይ ቫኔሳ ናይ ስምዒት መለዋወጥን ምስጢራዊ ባሕርን ነጻ ስለ ዝኾንኩ፣ ጽቡቕ ድድቂምን ኣብ ስራሐይ እውን ዝበለጸ ድሰርሕ ኣለኹ። ብፋይናንሳዊ መዳኽሩን ካብቲ ኣብ እዋን ሓዳር ዝነበርኩሉ ዝበለጸ ኩነታት ኣለኒ። ቀለብ ደቀንን ግዝያዊ ዓለምን እናኸፈልኩኻ፣ ካብቲ ቫኔሳ ኩሉ ግዜ ዕዳጋ እናኸደት እናወፀት ትጠፍእ ዝነበረት ዝውሕድ ገንዘብ እየ ዘውፅእ ዘለኹ። ናይ ጥሮታ ዕቑረይ ክወስኽን ንደቀይ እውን ናይ ኮሌጅ ገንዘብ ክኣኽብን ክኢለ ኣለኹ። ኣብ ክንዲ ናብራ ጥራይ ሕዝብ ሃብቲ ይህንጽ ኣለኹ። እቲ ናይ መወዳእታ ፍትሒ ውሳነ ሓለፈ ሰሙን መጺኡ ኣሎ። ሕጂ ብሕጋዊ መገዲ ነጻ ገቢኽና ኣለኹ። ቫኔሳ ነቲ ወረቐት ቅድሚ ምፊራማ ሓንቲ መወዳእታ ግዜ ክንዕረግ ፈተነትኒ። ናብ ገዛ መጺኣ እናበኸየት ተለሚነትኒ። ዓቢ ጌጋ ከም ዝገበረት፣ ንዕኡ ንምዕራቕ ድማ ዝኾነ ነገር ክትገብር ከም ዝከኣለት ነገሪትኒ። ዴሬክ ዋላ ሓንቲ ትርጉም ከም ዘይነበረን ኣነ ነቲ እንኮ ዘፈቐረቶ ሰብ ምዃነይ ነገሪትኒ። ኣነ እቲ እንኮ ዘፈቐረቶ ሰብ እንተዝኾንኩ ነይረ፣ ን4 ወርሒ ምስ ካልእ ሰብ ክትከይድ ኣይምሕለነትን። ፍቕሪ ስምዒት ጥራይ ዘይኮነስ፣ መዓልታዊ ብተግባርካ ትመርጾ ምርጫ ምዃኑ ነገሪጦም። እቲ ሓቀኛ መልሲ ኣይፋልን እዩ። ንዓይ ንምጉዳእን ስድራ ቤትና ንምፍራስን ንረብሓኣ ኢላ ዝወሰነቶ ውሳነ እዩ ነይሩ። እቶም ውሳኔታት ብምፍሻሎም ድንጋጽ ኣይስምዓንን። የገዳስ እቲ ሓቂ ስለ ዝወፀ ደስ ይብለኒ። ንሳ ሓጉስቲ ስለ ዘይኮነትን ገዲፋትኒ፣ የገዳስ ናብ ዝሓሸ ኩነታት ክትስጋር ስለ ዝደለት እያ። ተጋጊያ ነይራ። ሕጂ ትኩረት ናተይ ንሶፊን ጄምስን ዝበለጸ ዓቦ ምዃን እዩ። ንሳቶም ነዚ ኩሉ ኣይሓተትሉ የለን። ንሳቶም ድማ እዮም እቶም ናይ ሓቂ ግዳዩናት ናይ ኣድዮም ምርጫታት። ፍቑራት ምዃኖም፣ ውሑሳት ምዃኖም፣ ኩሉ ግዜ ምሳቶም ከም ዝኾንኩን የረጋጊጸሎም ኣለኹ። እዚ ኣድዮም ካብ ዝሃበቶም ንላዕሊ እዩ። ታሪኽ ቫኔሳ ኣብ ናይ ዓርኽተይ ዙርያ ከም መለበኺ ኮይኑ ኣሎ። ሰባት ካብቲ ዝግምትክዎ ንላዕሊ ደገፍ ሂቦና ኣለዉ። ብፍላይ ድማ እቲ ትልማ ምስ ተጋሃደ። ብዙሓት ኣዕርኽተይ ገለ ነገር ጌጋ ከም ዘሎ ተጠራጢሮም ከም ዝነበሩ፣ ግናኸ ኢድ ከየእተዉ ፈሪሖም ከም ዝነበሩ ነጊሩና ኣለዉ። ገሊኦም ድማ ምስኣ ክትዓርቓ ንዝመከሩኒ ይቕርታ ሓቲቶምና ኣለዉ። ህይወተይ በብሓደ እናሃንጽ ኣለኹ። ደቀይ፣ ገዛይ፣ ስራሕን ክብረቱን ኣሎኒ። ቫኔሳ ድማ ጸቢብ ገዛ፣ ወጻኢታት ጃፍሸው ስራሕ፣ ውሑድ ግዜ ምስ ደቃ፣ ከምኡ ድማ ስድራ ቤታ ምእንቲ ዘይደልያ ሰብ ዘፈረሰት ሰብ ዝብል ስም ኣለዋ። ክልተና ምርጫታት ጌርና፣ ሕጂ ድማ በቲ ውጽኢቱ ንነብር ኣለና። እቲ ንሳ ምስ ዴሬክ መውሓሳ ከም ዝገመተቱ ገዛ፣ ልክዕ ከምቲ ኣደይ ሓሰበቱ፣ ንዓይን ንደቀይን እናተኸላኸለ ናብቲ ነበሮ ኣሎ። ሓደ ሓደ ግዜ ዝበለጸ ሓድና ምፍዳይ፣ ካብቲ ክጎድኣካ ክትፈትን ሰብ ጥራይ ብላዕይካን ክምሃርካ ጥራይ እዩ።